ጸላእትናስ ፈሊጥና ፈተውትኸ ብስኒት መሐሪ እዚ ድምፂ ራድዮ ኤረና እዩ። ከምዚ ሎሚ ከብድን ሕቆን ከይኮና ኣብቲ መጀመርያ ዓመታት ናጽነት ሓደ ካብቶም ሕጅብ ኤርትራ ገበርትን ሓደግትን ኮይኑ ዘሎ ሓላፊ ናብ መሬት ወሪዱ ምስ ከማና ተራ ሰባት ምዕላል ይፈቱ ነበረ እሞ ኣብ ሓደ ጽቡቕ ናይ ዕላል ምሸት ተዓዲልኩም ዶ ካብዚ መንግስቲ ኣሜሪካ ዝሰደዶ ሓገዝ ኢልና ምስ ሓተትናዮ ናይ ምንታይ ሓገዝ ርብፅ ኢሉ መለሰልና። ሎም ቅነ መንግስቲ ኣሜሪካ ናብ ኤርትራ ዝሰደዶ ባፅዓት እዩ ዘሎ ሓገዝ ከምቲ ዝበሃል ኣብ ሓንቲ ባኮ ሓንቲ ነገር ጥራይ ዝሓዘ ፎኮስቲ ባኮታት ይመጽዩ ሰራሕተኛታት ወደ ባፅዕ በቲ ካብ ኣሜሪካ ዝመፀ ትሕዝቶቲ ሓገዝ ተገሪሞም ንኹልቲ ባኮታት ከፊቶም ምስ ፈተሽዎ ግን ንዓኹም ዝተሰደ ኣብ ነፍሲ ወከፍ ባኮ ሓንቲ መስደድ ጽፍሪ ጸኒሕዎም እሞ በፂሒካ ዶ ትህያብ ኢልና ናይቲ ሰሙን ዝነበረት ውዒት ዕላል ምስ ነገርናዮ ብሰሓቕ ፍልሕ በለ። እቲ መን ከም ዝመሃዞ ዘይፍለጥ ዕላል ቀጥታዊ ግብረ መልሲ ናይቲ ሽዑ ዝነበረ ብጽፍርና ዝብል ጭርሖ መንግስቲ ኤርትራ እዩ ዝነበረ። እቲ እዋን ኤርትራ ሲንጋፖር ክትከውን እያ ዝበሃሉሉ እዋን ዝነበረ ድማ እቲ መጀመርያ ዝሰሓቐ ሓላፊ ጸኒሑ ግን እቲ ጽፍሪ ዘይኮነ እቲ መስደድ ጽፍሪ ኣብ እንዳ ጓሓፍ ክድርበን ከሎ ክትርእዩ ኢኹም ኢልካ ክትርጎምን ክጽሞቕን ብዝኽእል ዕላል ኣምሲሉ ገንሓና። ሎሚ እቲ ሓላፊ ከምዚታት ክትዕልሎ ዘይሕሰብ እዩ። እንተመሊቑካ እውን ንዕርብረብካዩ ሽዑ ካብቲ ጽዑቕ ስርሑን ቁም ነገር ጥራይ ዝዛረቡ መዛንኡን ተፈልዩ ተራ ሰብ ከም ዝኸማና ክኸውንን ክዘናግዐን ደልዩ ዝቐርበና ዝነበረዩ ዝመስለና ዝነበረ መዚ ናይ ሕጂ ተግባራቱ ክሪኦም ከለኹ ግን ኣብ ዕዳጋ እንታይ ይበሃላሎ ክፈልጥ ከም ምንጭ ሓበሬታዩ ዝጥቀመልና ዝነበረ ንሱ ብዘለዎ ብመደረታት ፕሬዚደንት ኢሳያስን ኣዋጅ መንግስትን ምውዛይ ልሙድ ነበረ እሞ ሓደ እዋን ግን ትዕግስቱ ወዲኡ ንስኹም እንዲኹም ደኣ ቀንዲ ጸገም ናይ ዝዓዲ ኢሉ ርእሱ ምስ ነቕነቐ ምስኡ ዝነበረ መዘንኡ ግን እዚኦም ስነ ጥበበኛታት እምበር ፖለቲከኛታት ኣይኮኑን፣ ስነ ጥበበኛ ከዓ ኩሉ ጊዜ ብሰበ ስልጣን እዩ ዝዛረብን ዝዋዘን ክብል ተኸላኸለልና። ሽዑ ድሕሪ ሳት ርብዒ ዘበን ከምዚ ሎሚ ዝብሎን ዝገብሮን ዘሎ ክገብር እዩ ንስኹም ከዓ ኣንጻሩ ክትጽሕፉ ኢኹም ዝብሉ ነቢያት እንተ ዝነግሩና ፍጹም ኣይከውንን ኢልና ምናልባት በቲ ዝለዓለ ንውንኖ ምተጨባበጥና ነርና። ከምዚ ሎሚ ዘይሓሰብናዮ ምስ ረኸብና ንነብስና ተመሊስና ብዕሽነትና ከይሰሓቕናያ ንመራሕትና ኣጸቢቕና ኢና ንኣምኖም ዝነበርና። ህዝቢ ኤርትራ እውን ከምኡ ደቅናዮም ነመን ከይህቡና ኢሉ ስለ ዝኣመነዩ ዘይሓሰቦ ረኺቡ ሓሳረ መከርኡ ዝበልዕ ዘሎ ኣሰቃቕን ኣቐንዛውን ኣጽናትን ኮይኑ እምበር ዝኣክል ትምህርቲ ግን ረኺብናሉ ኢና። ብጽልእን ቅርሕንትን ዘይኮነ ብውድ ዓወት እንታነ ድሕሪ 26 ዓመታት ናጽነት ኤርትራን መራሕታን ከም ዝንሪኦም ዘለና ይኾኑ እዮም ኢሉ ዝሓሰበ ኤርትራዊ ዶ ይህልኸውን? እንተ ነይሮም ከ ክንደይ ካብ ቁጽሪ ህዝቢ ኤርትራ የቑሙ ይኾኑ? ዋላ ፕሬዚደንት ኢሳያስ ከምዚ ሎሚ ንሪኦ ዘለና ክኸውን ከም ዝኽእል ሓሲቡ ደኸውን? ድሕሪ ሳት ርብዒ ዘመን ህዝባ ገዲፍዋ ናይ ዝስደድ ሃገር ንኣዝዮም ቁንጣሮ ህዝቢ ክቕልብ ዘይክእል መራሒ ብሰብኣዊ መሰል ተኸሲሱ ኣብ ናይ ዓለም መጋባእያ መዛረቢ ዝኸውን ፕሬዚደንት ብምዕቀኒታት ሃገር ቁጠባ፣ ምሕደራ፣ ሓሳብካ ብነፃ ምግላጽ ወዘተ ጭራ ዝተሰርዐት ሃገር ክመርሕ ምስ መልእኽቲ ዝወዳደር ዝነበረ ዝንኡ ብሂወቱ እንከሎ በቲ ዝፈትዎ ዝነበረ ህዝቢ ከም ሲኦል ክርገም እንከሎ ክሰምዕ ከመይ ኢሉ ክሓስቦ? ፕሬዚደንትና ሓሻካ ነሱ እውን ንነፍሱ ኣብዘይ ሓሰባ ቦታ ይረኺብዋ ዘሎ ዝብል እምነት እዩ ዘለኒ። ሎም ቅነ
ገለ ጉዱሳት ዝዘርግሕዎ ቪድዮ ፕሬዚደንትና ኣብ መጀመርያ ወርሓት ዓመታት ድሕሪ ናጽነት ምስ ህዝቢ ዝገብሮ ዝነበረ ሕቶን መልስን ዝተዛረቦ ሰሚዐ። ሓታታይ ንፕሬዚደንትና መራሕቲ ሃገራት ኣፍሪቃ ዘይገብርዎ ይገብር ብምህላው ምስ ወደሶ እቲ ዝገብሮ ዝነበረ ምስ ህዝቢ ርክብ መደብ ሕቶን መልስን መንግስቲ ኤርትራ እተን ካብ ህዝቢ ዝደልየን ዘሎ ገንዘብ ክሳብ ዝእክብ ድዩ ዝገብሮ ዘሎ ኢሉ ብምጥቃስ ፕሬዚደንት ክቕጽሎ ምዃኑን ዘይምዃኑን ሓተቶ። ኣብ ጎኒ ፕሬዚደንት ኢሳያስ ኣፈወርቂ ማሕሙድ ሸሪፎን ሓጎስ ክሻን ነበሩ። እቲ ቦታ ኸኣ ኣብ ሃገረ ኣሜሪካ ይመስል። ፕሬዚደንት ኢሳያስ ክርትም ኢሉ ምስ ሰሓቐ ዝሃቦ መልሲ ኣነ ዝሕቶን መልስን ዘይቅጽሎ እንተኾይነ እዚ ፕሬዚደንትነት እውን ክገድፎየ ክብል መሊሱ። ፕሬዚደንት ኢሳያስ ሽዑ ኸም ኢሉ ክምልስ እንከሎ ዝቕጽሎውን መሲልዎን ይርከውን። ንቑሩብ ዓመታት እውን ክቕጽሎ ፈቲኑ ነይሩ እዩ። ኣብ ውሽጢ ኤርትራ ንፕሬዚደንት ዝቐርቡ ዝነበሩ ሕቶታት ተመሪጾምን ተመዓራርዮምን ለዚቦምን ይቐርብሉ ስለ ዝነበሩስ ስክፍታ ዝነበሮ ይመስለንን። እቲ ጸገም ዝፈጠረ ኣብ ነፍሲ ወከፍ ዓመት ዝለዓሉ ዝነበሩ ዕቱባት ጉዳያት ክምልሶም ስለ ዘይከኣለ ዓመት መጸ ክደጋገሙ ምስ ጀመሩ ደሙ ኸፍልሕዎ ጀሚሮም። ገለ ጉዳያት በተደጋጋሚ ከም ዝመለሶምን ኣብ ዝተዓጽዎ ፋይላት ክዛረብ ከም ዘይደልን ጸርጸር እናበለ ክምልስ ኣብ ኣዳራሽ ምምሕዳር ከተማ ኣስመራ ዝረኣኽዎ ኣጋጣሚ ነበረ። ብዙሓት መራሕቲ ንመዓልቲ ናጽነቶም ከም ምልክት ዕርቅን ሰላምን ንኽትርአ እሱራት ይፈትሑ እዮም። ሓደ ካብቲ ኣብ ሃገርና ዝደጋገመሉ ዝነበረ ሕቶታት ድማ ንእሱራት ምሕረት ጌርካ ምፍታሕ ዝምልከት ነበረ። ጉዳይ እሱራት ሽዑ ይለዓል እንተ ነይሩ ሎሚ ኣብቲ ጉዳይ ዘሎ ዕቱብ ሕቶ ልዕሊ ሕቶ ዝኸይድ እዩ በፂሑ ዘሎ። ሽዑ ፕሬዚደንት ብዝህቦ መልሲ እተን ካልኦት ሃገራት ኣብ መዓልቲ ናጽነት እሱራት ዝፈትሓ ብዙሓት እሱራት ስለ ዘለወን እየን፣ ንሕና ብዙሓት እሱራት ስለ ዘይብልና ኢና ኣብ መዓልቲ ናጽነት እሱራት ዘይንፈትሕ ክብል መሊሱ ነበረ። ሎሚ ነዚ ሕቶ እዚ እንታይ ኢሉ ክምልሶ ይኽእል? ሕቶታት ህዝቢ ኤርትራ እናበዝሑ እናዓመቑ ምስ ከዱ ፕሬዚደንትና ኸኣ ቃሉ ዓጺፉ ምስቃጥ መሪጹ። ህዝቢ ኤርትራ ኣብ በዓል ናጽነቱ ውሕድ መልሲ ናይቲ ብዙሕ ሕቶታቱ ፕሬዚደንት ኢሳያስ ክምልሰሉ ክጽበ ልዕሊ ርብዒ ዘመን ተጸሚሙ። ህዝቢ ኤርትራ ነቶም ደቅና ዝበሎምን ዝኣመኖምን ናይ ባሕቂ ደቁ ስለ ዝኾነዩ ተጸሚምዎም እምበር ንባዕዳውያን ገዛእቱ ዝሃቦ ምላሽ እቲ ኹልና እንፈልጦን ኣብ መዝገብ ዝሰፈረን እዩ። ናብታ መስደድ ጽፍሪ ክንምለስ። እቲ ሽዑ ዝተደርሰ ዋዛ ነቲ ብጽፍርና ዝብል ጭርሖ መንግስቲ ኤርትራ መልሲ መንግስቲ ኣሜሪካ እንታይ ክኸውን ከም ዝኽእል ንምእማት ነበረ። ከምዚ ብዝሓለፈ ቃለ መጠይቕ ፕሬዚደንትናን እቶም ጋዜጠኛታትን ብዛዕባ ንኤርትራ ዘሎ ተጻብኦ ብዝሑን ዕምቆቱን ስፍሓቱን ኣምሪሮም ክዛረቡ ዝሰማዕናዮም ግን ሚዛኑ ልዕሊ መስደድ ጽፍሪ ዝኸይድን ገመድ ኣብ ክሳድና እትዮም ክንደይ ግዜ ክሽንቅቕዎ ዘይፈተኑን ዘየፍሸልናዮን ድሕሪ ሕጂ እውን ማይ ዓሚኹ ክተርፍ እዩ ዘስምዕ ነይሩ። ኤርትራ መን እዮም ተጻብእታ? እንታይ ጌርናዮም ኢናኸ ክንድዚ ዝጻብኡና? ንምዃኑ ተጻብእቲ እንታይ ማለት እዩ? ከም ዝርዳእኒ ብምዕቀኒ ሃገራት ክርአ እንከሎ ረብሓታትን ዘይቃዶ ሃገራት ብቐጻሊ ዝጋጨዋ እንተኾይነን እቲ ሓደ ነቲ ካልእ ክስዕሮ ዝሰርሕ እንተኾይኑ ተጻብእታ ሃገራት ክበሃላ ይኽእላ። ንኣብነት ኢትዮጵያን ግብፅን እንታይ የባእሰን እንተኢልና ናይ ናይል ማይ ዝብል መልሲ ንረክብ። ኩሉም መንጎ ሃገራት ዝኽሰት ባእሲ ግን ጠንቁ ሃገራዊ ረብሓታት ከም ዘይኮነ መዛግብቲ ይሕብሮ። ከምቲ ታሪኽ ዝነግረና ብውይንታ ዘይሓላፍነታውያን መራሕቲ ኣሕዛብ ዝህለቑ ውግኣት ኣዝዮም ብዙሓት እዮም። ሃገራት ምዕራብ እዚ ጸሊም ታሪኽ ካብ ዝሰግርኦ ኣሳት 70 ዓመታት ጌረን ኣለዋ። ንሕና ግን ሕማቕ ዕድል ኮይኑ ኣብ ክንዲ ካብአን ንምሃር ገና
ኣብ ናይ ቅድሚ 100 ዓመታት ኣገባብ ኣፈታትሓ ግርጭት ንርከብ ኣለና ግድን ድዩ በዚ ካይዳን ኣጽናትን መገዲ ክንሓልፍ ከም ዝሎም ዓመት ኣብ በዓል ናጽነት ብድምፃዊት ሰምሃር ዮሃንስ ዝቐረበት ዓድና ወርቂ ኢኺ ትብል ደርፊ ግድን ድዩ ክሕለፍ እቲ ኺደት ዝብል ትሕዝቶ ኣለዋ ገለ ተንተንቲ እውን ኩለን ብሓርነታዊ ምንቅስቓሳት ናጽነት ረኺበን መንግስቲ ዝተኽእላ ሃገራት ከምዚ ናይ ኤርትራ ዓይነት መልካዊ ስርዓት የንተኺለን ብምባል ነዚ ሎሚ ኣብ ኤርትራ ዘሎ ኩናት መጎታዊ ክገብርዎ ይፍትኑ ብወገነይ ድሕሪ ናጽነት ሰቲ እኳ እንተዘይተጸበቑ እዚ ሕጂ ኤርትራ ረኺባቶ ዘላ ርካብስ ብዝኾነ መዕቀኒ ምኽንዩ ኣይኮነን ናብቲ ንኤርትራ ሃገርና ናብዚ ዘላቶ ሽግር ከም ዝሸመማ ከም ቀንዲ ምኽንያት ዝጥቀስ ግርጭት ኤርትራን ኢትዮጵያን እስከ ንምጻእ እዚ ድምፂ ራድዮ ኤረና እዩ ኤርትራን ኢትዮጵያን እንታይ ዘባእሰን ከምዚ ፕሬዚደንትና ብተደጋጋሚ ዘረጋግጸልና ዶብ ጠንቂ ባእሲ ኤርትራን ኢትዮጵያን ኣይኮነን ከምቲ ገሌና ዝመስለና ዘሎ ብይን ኮሚሽን ዶብ ኤርትራን ኢትዮጵያን እንተተተግቢሩውን እቲ መንጎ ኤርትራን ኢትዮጵያን ዘሎ ግርጭት ኣይፍታሕን እዩ ማለት እዩ መራሕቲ ኤርትራን ኢትዮጵያን ክልቲአን ሃገራት ስለ ዝተባእሳ ኣብ ክልቲኡ ህዝብታት ከቢድ ዕንወት ከም ዝተፈጸመ ባዕሎም ብቐጻሊ ይነግሩናዮም እንታይ ደኣዩ ነዘን ናይ ሓባር ጽቡቕ መጻኢ ክምስርታ ዝኽእላ ሃገራት ነስታት 10 ዓመታት ኣብ ህልኽ ዘንብረን ዘሎ እትረፍ ሃገራት ምስ ረብሓታተን እናሳዕ ዝምድናታተን ዝቀያየራስ ጽልኢ ኣብ ውልቀ ሰባት እውን ይበልን ብሓድሽ ይትከኣን እዩ እዞም ንኤርትራን ኢትዮጵያን ዝመርሑ ዘለዉ ኣጸቢቖም ኣብ ጽቡቕን ሕማቕን ዝፋለጡ ወይ እኳ ደኣ ካብ ሓደ ብሄር ዝተወለዱ ብብዙሕ ዝተኣሳሰሩ ደቂ ዓዲ ደኣ ብመንጽር ኣብ ክልቲኡ ህዝብታት ዝወረደ ዕንወት ሪኦም እንታይ ኮይኖም ልቢ ዕብዮም ጸገሞም ዘይፈትሑ እዞም ኣብ ክልቲኡ ሃገራት ዘለዉ ፖለቲከኛታት ድሮ በቲ ክሳብ ሕጂ ዝገበርዎ ሰላም ኣብ ምምጻእ ፈሺሎም እዮም እቲ ስራሕ ካብቶም ፖለቲከኛታት ሕዲካ ነቲ ተራ ህዝቢ እንተዝወሃብከ ብወገነይ እዚ ብዙሕ ዋጋ ዝኸፈለ ኣብ ገዛእ ጉዳዩ ተገሊሉ ዘሎ ኣህዛብ ክልቲኡ ሃገራት ዝበለጸ ፍታሕ ከምጽእ ከም ዝኽእል እየ ዝኣምን እቲ ቀደም ፕሬዚደንት ኢሳያስ ኤርትራ ስለ ዝነኣሰቶ ንኢትዮጵያን ካልኦት ኣፍሪቃን ኣጠቓሊሉ ክመርሕ እዩ ዝሓስብ ተባሂሉ ክሕመ ንሰምዕ ነበርና ሎሚ ኸዓ ነቲ ባሕሪ ኤርትራ ናብ ኢትዮጵያ ክመልሱ ዝቃለሱ ኢትዮጵያውያን ኣለዉ ዝብል ዕድሜና ሙሉእ ዝሰማዕናዮ ዝበለየ ዕላል መቐለን ኣስመራን ጠቕሊሎም ከም መሓድሩ ዝደልዩ ባኸ ኣለዉ ተወሲኽዎ ኣሎ ህዝቢ ኤርትራ ዘይረኽቦ ዘይብሉ እዚ ናይ ደቡብ ስግኣቱስ መወዳእትኡ ብኸመይ ነባሪ ፍታሕ ክረከብ እዚ ኩሉ መስዋእቲ ከፊሉ ብሕጊ ንልዕሊ ርብዒ ዘበን ሃገር ተጸዊዑስ ጉዳዩ ገና ናብቲ ሓምሳታት ክመልስዎ ዝደልዩ ብጻዕቂ ላዕልን ታሕትን ይብሉ ኣለዉ ፕሬዚደንትና ጠንቂ ዝኹሉ ጸገም ንኣሜሪካውያንን ተሓጋገዝቶምን እዩ ዘሰክሞ ንልዕሊ 100 ዓመታት ኢትዮጵያውያን ብዓበይቲ ሃገራት ኣብዚ ከባቢ ውክልና ምርካቦም ሓደ ካብቲ ንፕሬዚደንትና ዘቖጥዖ ምዃኑ ባዕሉ ብተደጋጋሚ ነጊሩናዩ እቲ ቐንዲ ዘበኣስ ቁጠባ እኳ እንተኾነ ብመን ለኣኸ መን መለኸ ዝበኣሰ ሃገራት ከኣለዋ ቅድሚ ሕጂ ሶማል ሃገር እንከላ ኢትዮጵያውያን ብተደጋጋሚ ምስ ኣይዋግኡ ነይሮም ሎም ዘላ ሶማል ግን ምስ ኢትዮጵያ ትዋጋእ ዘይኮነት ነዛ መንግስቲ ንኽተክልውን ሓገዝ ናይ ኢትዮጵያ ትጽበ ዘላ ዓድያ እዚ ግናይ ተመክሮ ከባቢና ኸዓ ፕሬዚደንትና ኣብ ዝተፈላለየ ቃለ መጠይቑ ብምጥቃስ ኣነ እንተዘየለኹ ዕድል ሶማሊ ዝጽበየኩም ዘስምዕ መልእኽቲ ንህዝቢ ኤርትራ ካብ ዘመሓላልፍ ኣይወሓደን ኣብ መንጎ ኤርትራን ኢትዮጵያን ዘሎ ግርጭት ብሰላም እንተዘይተፈቲሑን ተጻብኦታት እንተቐጺሉን እዚ ዝብሎ ክኸውን ይኽእል እዩ ጎረቤትካ ሓውን እናነደደ ብሰላም ከም ዘይድቀስ እናፈለጡ ኢትዮጵያ ትበሃል
ከም ጥምርቲ ሃገር ስለ ዘይትቕጽልስ ኤርትራ ናይ ደቡብ ዝበሃል ስጋኣት የብላን ወይ እኳ ደኣ ኢትዮጵያ ብሓድሕድ ግጭት ብሓዊ ክትልብለብን ከላ ኤርትራ ከዓ ስጋኣታ ተኣሊላ ናይ ሰላም ደሴት ክትከውን እያ ዝብሉና ከኣባለዉ መራሕቲ ክልቲአን ሃገራት ሰላም ሓድሕዶም ምዝራግ ምስጢር ዘይኮነ ቀንዲ ስርሖም ክነሱ ብእኡ እናተወናጀሉ ነዚ ኣብ ክልቲኡ ሃገራት ዘሎ ብብዙሕ ነገር ዝተኣሳሰረ ድኻ ህዝብታት ፈላለዮም ኣብ ስግኣት ከንብርዎስ ክሳብ መዓስ ኮን ይኸውን? እዚ ድምፂ ራድዮ ኤረና እዩ። ውልቀ መልእኽቲ ህዝቦም ኣብ ምስማርን ምብትታንን ኣብ ሃገሮም ኮነ ከባቢኦም ሰላም ኣብ ምፍጣርን ህውከት ኣብ ምጽሕታርን ዕድል ህዝብን ሃገርን ኣብ ምውሳንን ዓብ ተራ ከም ዘለዎም ሰነዳት ታሪኽ ይነግሩናዮም። ህዝብታት ኤርትራን ኢትዮጵያን ግን ዕድል ዘይገበሩ ግዲ ኮይኖም ንወለዶታት ተዳምዮም ኣብዚ ዘለናዮ መዋእል 21 ክፍለ ዘበን ሓደ ሰብ ኣብ ዓለም ሙሉእ ሰላም ከስፍንን ህውከት ክጽሕትርን ከም ዝኽእል ግን ብዓይንና ንርኢ ኣለና። ንሰሜን ኮርያ ዝመርሕ ዘሎ ቆልዓ ነዛ ክርቢት እንተዘይሸርጠት ክዋ ብለና ኣሎ። እታ ደሴት ናይ ዴሞክራሲ ትበሃል ዝነበረት ኣሜሪካ እውን ኣብዚ እዋንዚ ምስ ጎረባብታን ዓለምን ክትፈሓናጠር ትርአላ። ማዕከናት ዜና በዘይለመድዎ መገዲ ክትሓዙ ጀሚሮም ዋጭዋጭ ክብሉ ንሰምዖም ኣለና። እቶም ዝበዝሑ ኣሜሪካውያን እውን ከምዚ ኸማና ኤርትራውያን ዘይሓሰብዎ ድቦላ ከም ዝረኸቡ ይዛረቡ ኣለዎ። ኣብቲ መጀመርያ ዝነበረ ዋጭዋጭን ሕጅን ግን በበይንዮ ኣሜሪካውያን ነዚ ሓድሽ መንገዶም ድሮ ክለማመድዎ ዝጀመሩ ይመስሉ። ሕጊ ህይወት ግዲ ኮይኑስ ጽቡቕን ሕማቕን ኩሉ እዩ ዝልመድ። ኤርትራውያን ከዓ ኩሉ ህልቂትና ድኽነትናን ሕሰምናን መብትታናን ዝለመድናዮ ንመስል። ሕጂ ግን ምስ ምህላውን ዘይምህላውን ሓዲኡ ክንመርጽ ዝቕስብ ዘይልመድ ነገር ይመጻና ኣሎ። ከምቲ ፕሬዚደንትናን ካድራቱን በተደጋጋሚ ዝነግሩና ዘለዉ እተን ኤርትራ ከም ሃገር ንኸይትቕጽል ዝጻብኣ ዘለዋ እተን በተደጋጋሚ ዝጥቀሳ ኢትዮጵያን ኣሜሪካን እየን። እዘን ሃገራት ቅድሚ ሕጂ ንረብሓ ኤርትራ ከም ዘይሰርሓ ኣብ ታሪኽ ተሰኒዱ ኣሎ። እዚ ዕጩኡ ኮይኑ ኣብ ኤርትራ ዝተፈጥረ ህዝቢ እንታይ በደሉ ኢልና ንረኽቦ መልሲ እዘን ሃገራት ሃገራዊ ረብሓታትን ከም ዝቐድማ ዘረጋግጽ እዩ። ኪንዮ ድሌትን ሓሳብን ዝኸይድ ብዋጋ ህዝቢ ኤርትራ ዝኸይድ ኮይኑ እምበር ኣይመሓዝና ኣለንን። ፕሬዚደንትና እዞም ተጻባእትና ምዃኖም ብተደጋጋሚ ዝነግረና ዓበይቲ ስትራቴጂካዊ ጌጋታት ከም ዝፈጸሙውን ይደጋግመልናዮ። እንታይ ማለት እዩ? ኣሜሪካውያን ነዛስታት 100 ሚልዮን ህዝቢ ዘለዋ ዓባይ ዓዲ ኢትዮጵያ ገዲፎም ምስ ኤርትራ ጸግዒ ክወስዱ ነይርዎም ማለት ድዩ? ኢትዮጵያ ኸ ረብሓ ገዲፋ ንረብሓ ኤርትራ ድያ ክትሰርሕ? ኣሜሪካውያን ብጊሓቱ ኤርትራን ኢትዮጵያን ዝበሃል ነገር ጸሊኦምስ ኣብዚ ከባቢ ሓንቲ ሃገር ክፈጥሩ ዝከኣሎም ገይሮም ዶ ኸይኮኑ? ኤርትራውያን ብሓይሎም ኤርትራ ትበሃል ሃገር ምስ ፈጠሩ እንተተጻብኡኸ ዝሰዓበ ኣጀንዳ እምበር ሓድሽ ኣይኮነን። ከምቲ ቃለ መጠይቕ ፕሬዚደንትና ዝሰማዕናዮ ኤርትራ ከም ሃገር ብግስ ከይበለት ካብ ሓንሽ ክሳብ ዱሜራን ናይ ዝቑሩብ እዋን ፍጻሜ ኩናት ጸሮና ናእትዮም ክርምስዋ እምበር ንሓዋሩ ከዓ ኣብ ምሕረቶም ከውድቕዋ ይደልዩ እንተሃልዮም ብመንጽር ሃገራዊ ረብሓታቶም ኣበዮም ተጋግዮም። ንሶምሲ ዕዮ ገዝኦም እዮም ዘጻፍፉ ዘለዉ። ኤርትራ ኸ ነዘለኒ ትብሎ ቀሊል ዘይኮነ ተጻብኦ ብኸመይ ሒዛቶ? ህዝባን ሰራዊታን ኣብ ከመይ ኩነታት ኣሎ? ውሕድ ዘይኮነ ቁጽሪ ናብታ ጸላኢት ትበሃል ዘላ ኢትዮጵያ ገጹ እናሰገረ ኤርትራ ዝመርሑ ዘለዉ ሰባት ከም ሰቦም ደቂሶም ይሓድሩ እንተሃልዮም ልዕሊ ዝኾነ ካልእ ግዳማዊ ኣካል ንኤርትራ ዝጻብኡ ዘለዉ ቀዳሞት ንሶም እዮም። እዚ ድምፂ ራድዮ ኤረና እዩ። ካልእ ፕሬዚደንትና ብቐጻሊ ዝነግረና
ንኢትዮጵያ ዝመርሑ ዘለዉ ሰበስልጣናት ኣብታ ሃገር ኣብ ምምሕዳር ገይሮሞ ዝበሃል ዘሎ ገበንዮ ኣብዚ ክንሰምዖ ዝረብረብና ርእሲ ረብሓ ኤርትራ ዲ ተተንኪፉ ረብሓ ኢትዮጵያ ንጹር ኣይኮነን። ህዝባዊ ግንባር ሓርነት ኤርትራ ኣብ ግዜ ገድሊ ፖለቲካ ክምህር እንከሎ ፈተውትናን ጸላእትናን ዝብል ኣርእስቲ ካብ ቆልዓ ክሳብ ሽማግለ ዝሽምድዶ ኣርእስቲ እዩ ዝነበረ። ኣብቲ ናይ ሓርነታዊ ቃልሲ ግዜ ፈተውትና ኩሎም ገስገስቲ ማሕበርነታውያን ሃገራት ክኾኑ እንከለዉ ጸላእትና ከዓ ሃጽያዊት ኣሜሪካን ጽዮናዊት እስራኤልን ዝብል ነበረ። ጸኒሓ ግን ጽዮናዊት እስራኤል ከመይ ኢላ ካብቲ ናይ ጸላእትና ደንበ ከም ዝወጸት ሓበሬታ የብለይን። እቲ ትምህርቲ ሃጽያዊት ኣሜሪካ ትኽተሎ ርእሰ መላዊ ስርዓት ኣብ ዝለዓለ ጫፉ ምስ በጽሐ ተሳሒጉ ከም ዝመውት ይንበ ነበረ። ድሕሪ ናጽነት ኣሜሪካ በጺሖም ኤርትራ ዝተመልሱ ተጋደልቲ ሃጽያዊት ኣሜሪካ ከመይ ትሰሓጋላ ተባሂሎም ምስ ተሓቱ ኣሜሪካ እትረፍ ንሞት ዘብጽሕ ምስሓግሲ ሕማም እኳ ይረኣናላ ኣብ ብርካ ተተንፍስ መንእሰያ ዘላ ኢሎም ነቲ ብጻዕዳ ሓንጎልና ዝተጻሕፈ ክንድምስሶ መዓዱና። በቲ ናይ ግዜ ገድሊ መምዘኒ ሕብረት ሶቪየት ምስ ተንገስገስቲ ስለ እትምደብስ ኣብቲ ደንበ ጸላእትና ይነበረትን። ኣብ 1978 ኣብ ጎኒ ስርዓት ደርጊ ብምዃን ንሰውራ ኤርትራ ንምጭፍላቕ ገዚፍ ወተሃደራዊ ምትእትታዋት ምስ ገበረት ተጋዳላይ ህዝባዊ ግንባር በቲ ዝተማህሮ ሶቪየት ሕብረት ገስጋሲት እያ ዝብል ፖለቲካ እቲ ዘጋጠሞን ጋንተ ሰርሐ። እናተዋግአን እናተሰውአን እንከሎ ድማ ኣብ ጉዳይ ሕብረት ሶቪየት ንዝነበረ መርገፂ ህዝባዊ ግንባር ሓተተሉን ጽዑቕ ክትዓት ተኻየደሉን። ሶቪየት ኣድሓርሓሪት እያ ወይ ብውሕዱ ኣግላሲት እያ ዝብሉ ዝነበሩ ድማ ከቢድ ፖለቲካዊ ዝምባለ ከም ዝረኣዩ ተወቕሱን ተኾነኑን በዛ ጉዳይ ነቲ ገድሊ ዝገደፉውን ነበሩ። ሶቪየታውያን ብኣጽናቲ ቡምባ ንህዝቢ ኤርትራ እናቐተልዎ እንከለዉ መኮንናቶም ብኣካል ኣብ ኩናት ተሳቲፎም እናተማረኹ ህዝባዊ ግንባር እቲ ሽዑ ዝገበረሎም ሕድገታት ሎሚ ሓወልቲ ብምስራሕ የመላኽዖን የዕብዮን ኣሎ። እቲ በዘይ ምጽዋር ዝሕመ መንግስቲ ኤርትራ ኣብ ጉዳይ ሩስያ ዘርኣዮ ካብ ግዜ ቃልሲ ዝጀመረ ልዙብ ኣቀራርባ እንታይ ይፍርዮ? እዛ ናይ ሎሚ ሩስያ መራሕቲ ኤርትራ ክሳብ ክንዲ ዝናቃባጠሩላ እንታይ ኮይና ደኣያ ወላ ብሓደ ሚእታዊት ከምቲ ንሶርያ ልባት ትመልቆላ ንኤርትራ ዘይትግደሰላ። ኤርትራ ሃገርና ኣሜሪካ ትጻብኣ ሩስያ ሸለል ትብላ ካብቲ ዋጋ እስላም ዘይተድሕን ጅቡኣ ጥራይ ዘገድሳ ቻይና ተለቋምፀላ ኮይና ስለ ዘላስ መጻይኣ ከመይ ክኸውን? ጸላእትናስ ወግሐ ጸብሐ ይነግሩና ኣለዉ። ፈተውቲ ኸለውና ዶ? ሃገራት ብቐዋሚ ረብሓ እምበር ብቐዋሚ ዝምድናታት ኣይመሓደራን እየን ዝብል ኣብ ኤርትራ ከመይ ዝሰርሕ? ኤርትራውያን ንሓድሕድና ክንመናጨት እዚ ንዕድል ሃገርናን ህዝብናን ክውስን ዝኽእል ኣገዳሲ ኣህጉራዊ ዝምድናታት ብዙሕ ብዕቱብ ዘይንዛረበሉ እዋናዊ ርእስቲ እዩ።